ውድድር ኣስመራ ማራቶን 2024 ሎሚ ሰንበት ብኣቆጻጽራ ሃገርና ካብ ሰዓት 8:30 ናይ ንግሆ ኣትሒዙ ክሳብ ሰዓት 11 ቅድሚ ቀትሪ ብዘካየዶ ውድድር ተፈጺሙ ኣሎ። ውድድር ኣስመራ ማራቶን 2024 ካብ ሰለስቲኡ ዞባታት ሃገርና ማለት ዞባታት ማእከል፣ ጋሽ ባርካ፣ ደቡብ፣ ክለብ ደንደን ሚኒስትሪ ምክልኻል ከምኡውን ናይ ውልቂ ኣትሌታት ካብ ናይ ወጻኢ ሃገር ድማ ካብ ዩጋንዳ፣ ደቡብ ሱዳንን ኬንያን ብሓፈሻ ልዕሊ 60 ኣትሌታት እዩ ኣሳቲፉ። ብዘይካዚ ኣብዚ ሰለስተ ኣቃላጠፍቲ ማለት ፔስ ሜከርስ ን28 ኪሎ ሜተር ተጓዒዞም ነይሮም። ውድድር ኣስመራ ማራቶን ካብ ባሕቲ መስከረም ተበጊሱ ሚስተስ፣ ሚዛን፣ ባር ተረስተለ፣ ሜዳ ኤርትራ፣ ከረን ሆቴል፣ ቤት ጽሕፈት ፕረዚደንት፣ ቤት ፍርዲ ዞባ ማእከል፣ ቤት ትምህርቲ ባርካ፣ ቤት ትምህርቲ ቀይሕ ባሕሪ፣ ብሴማፎሮ መዓስከር ደንደን ተጸውዩ ናቕፋ ሃውስ፣ ሽዳ፣ ሲነማ ሮማ፣ ኤሪቴል፣ ጎደና ሓርነት ኣቢሉ እዩ ኣብ ባሕቲ መስከረም በሽሓት ዝቑጸር ደጋፊ ህዝቢ ኣብ ዝተረኽበሉ እዩ ብውዕዉዕ መንፈስ ተዛዚሙ። ኣብዚ ውድድር ሰለስተ ኣፍሪቃውያን ኣትሌታት ተሳቲፎም ነይሮም። ዩጋንዳዊ ኣትሌት ኪቤት ዲፋስ፣ ደቡብ ሱዳናዊ ኣትሌት ማርኮ ፒየን ሜቾል ከምኡውን ኬንያዊ ኣትሌት ጄኒሲዮስ ኪፕኮሪር። ኣብ ናይ ዝሓለፈ ዓመት ውድድር ኣስመራ ማራቶን 2024 ብ2 ሰዓት 14 ደቃይቕን 21 ካልኢታትን ነዚ ውድድር ብምዕዋት ዘውዲ ደፊኡ ዝነበረ ኣትሌት ናሆም ኤርሚያስ ኣብ ናይ ሎሚ ዓመት ውድድር ማራቶን ኣስመራ ብኣግኡ እዩ ካብ ውድድር ክግለፍ ተራእዩ ነይሩ። እዝን ካልእን ዘይትጽቢታዊ ኩነታት ዝሰነደ ናይ ሎሚ ዓመት ውድድር ኣስመራ ማራቶን እምበኣር ካብ ዓወት ኤርትራውያን ኣየምለጠን። ናይ ዞባ ደቡብ ምኩር ኣትሌት ዓወት ሃብተ ብ2:17.09 ብዝኾነ ግዜ ቀዳማይ ብምዃን ዘውዲ ደፊኡ። ካልኣይ ዕዉት ኦሎምፒካዊ ኣትሌት ዕቑባይ ጸጋይ፣ ሳልሳይ ዕዉት ብውልቂ ኣትሌት ሙሴ እስቲፋኖስ፣ ራብዓይ ሜሮን ተኽለኣብ ካብ ዞባ ማእከል፣ ሓምሻይ ዓብለል ከሰተ ካብ ደንደን ሚኒስትሪ ምክልኻል፣ ከምኡውን ሻድሻይ ኣሕመድ መሓመድ ጃብር ካብ ደንደን ሚኒስትሪ ምክልኻል ኮይኖም። ዕዉት ኣስመራ ማራቶን 2024 ዝኾነ ኣትሌት ዓወት ሃብተ ኣብ ወርሒ ለካቲት ኣብ ዶሓ ቀጠር ኣብ ዝተኻየደ ውድድር ማራቶን ብ2:13.00 ብዝኾነ ግዜ ናይ ውልቁ ብሉጽ ብቕዓት ኣመዝጊቡ ዝጸንሐን ብሓፈሻ ድማ ኣብዚ ዓመት ምስ ናይ ሎሚ ኣስመራ ማራቶን ደሚርካ ራብዓይ ዓወት ዝጎናጽፍ ዘሎን ምኩር ኣትሌት ምዃኑ ሰነዳቱ ይሕብሩ። ብዘይካዚ ኣሰር ዓወት ብምኽታል ካልኣይ ደረጃ ዝሓዘ ኦሎምፒካዊ ኣትሌት ዕቑባይ ጸጋይ እውን ዝሓለፈ ዓመት ኣብ ወርሒ መስከረም ኣብ ዝተኻየደ ማራቶን በርሊን ብ2:05:23 ብዝኾነ ግዜ ናይ ውልቁ ዝበለጸ ሰዓት ሒዙ ዝጸንሐ ብሉጽ ኣትሌት ምዃኑ ዝዝከር እዩ። ብሓፈሻ እምበኣር ኣብ ውድድር ኣስመራ ማራቶን 2024 ቀዳማይ ዕዉት ንዝኾነ ዓወት ሃብተ 90,000 ዶላር ዋንጫን ወርቂ መዳልያን፣ ካልኣይ ዕዉት ኦሎምፒካዊ ኣትሌት ዕቑባይ ጸጋይ 4,000 ዶላር ብሩር መዳልያ፣ ከምኡውን ሳልሳይ ኣትሌት ሙሴ እስቲፋኖስ ተሸላሚ 2,000 ዶላርን ነሓስ መዳልያን ኮይኖም ኣለዉ። ብዘይካዚ እውን 18 ዝበጽሓ ናይ ደቂ ኣንስትዮ ተቐዳደምቲ ካብ ዘካየድኦ ናይ 10 ኪሎ ሜተር ውድድር ኦሎምፒካዊት ኣትሌት ናዝሬት ወልዱ ብ32 ደቃይቕን 27 ካልኢታትን ብምዝዛም ዕውትቲ ናይ ሎሚ ዓመት ውድድር ብምዃን ዘውዲ ደፊኣ ኣላ። ናዝሬት ናይዚ ዓወታ ውጽኢት ተሸላሚት 15,000 ናቕፋ ዋንጫን ወርቂ መዳልያን ክትከውን እንከላ፣ ንዓኣ ተኸቲላ ካልኣይ ደረጃ ዝሓዘት ኦሎምፒካዊት ኣትሌት ዶልሺ ተስፉ ካብ ደንደን ሚኒስትሪ ምክልኻል 10,000 ናቕፋን ብሩር መዳልያን፣ ከምኡውን ውልዶ ኣትሌት ማርያ ዓሊ ካብ ዞባ ማእከል 7,000 ናቕፋን ነሓስ መዳልያን ኮይነን ኣለዋ። ብዘይካዚ ኣብ ናይ ሎሚ ዓመት ኣስመራ ማራቶን ናይ ዊልቸር ናይ ስንኩላን ውድድር ተሰላሲሉ ነይሩ። ኣብዚ ኣብ ክልተ ካታጎሪ ተፈልዩ ዝተኻየደ ውድድር፣ ኣብ ናይ መሓውር ስንክልና ካብ ዘለዎም ካብ ዝተኻየደ ውድድር ቀዳማይ ኦሎምፒካዊ ኣትሌት ስብሃቱ ከሰተ ክኸውን እንከሎ፣ ናይ ዓንዲ ሕቖ ስንክልና ካብ ዘለዎም ኣብ ዝተኻየደ ውድድር ድማ ኢብራሂም መሓመድ ዕዉት ኮይኑ ኣሎ። እዚ ከምዚ ኢሉ እንከሎ እውን ቅድሚ ምጅማር ውድድር ኣስመራ ማራቶን ሓፋሽ ህዝቢ ዝተሳተፎ ናይ ህዝቢ ጉያ ተኻይዱ እዩ። ኣብዚ ናይ ሓፋሽ ውድድር በሽሓት ዝቑጸር ህዝቢ እዩ ብውዕውዕ ስምዒት ውድድሩ ኣካይዱ። ክቡራት ሰማዕትና፣ ካብዚ ብምቕጻል ምስ ዕዉት ኣስመራ ማራቶን 2024 ናይ ዞባ ደቡብ ኣትሌት ዓወት ሃብተ ድሕሪ ዓወቱ ካብ ዝተኻየደ ቃለ መሕትት ነቕርበልኩም። ውድድር ናይ ብሓቂ ጽቡይ ነይሩ። ቁሩብ ኣብ ምውዳእ ጸሓይ ኣርኪቡና ማራ ምቖት ነይሩ። ግን ነዚ በዲህና ነዚ ዓወት እዚ ክንጎናጸፍ ምኽኣልና ኸኣ ኩሉ ህዝቢ ኤርትራ ዮሃና ይብል ማለት እዩ። እቲ እዛ ዓመት እዚኣስ ብፍሉይ እየ ጀሚራ፣ ብዓወት እየ ጀሚራ። ምኽንያቱ መጀመርያ ኣብ ክሮስ ዝተኻየደ ኣብ ከረን ማለት እዩ፣ ኣብኡ ቀዳማይ ወፅየ። ድሕሪኡ ኣይፀንሐን፣ ኣብዚ ናይ ደቀምሓረ ዝተኻየደ 10 ኪሎ ሜተር ከዓ ኣብኡ እውን ቀዳማይ ወፅየ። ደጊመ ሕጂ ሳልሳይ ግዜ ከዓ ነዚ ዓወት እዚ ምጉንፃፈይ እንዶይ ኣነ ሓጎሰይ ብጣዕሚ ወሰን የብሉን። ናይ ብሓቂ ዮሃና በቃ ንህዝቢ ኩሉ ንህዝቢ ኤርትራ ዮሃና ክብል ደሊ፣ ከምኡ ንኣሰልጠንተይ፣ እቶም ቲም ወከር ብምሉኦም፣ እቶም ትሬን መሳርሕተይ ካብ ብምሉኦም ዮሃና ቴንክ ዩ ገላ ክብሎም ደሊ። ምስጢር ዓወት ኣነ ኮይኑ ዝስምዓኒ ቲም ወርክ እዩ። ብውልቅኻ ተዳሊኻ ተምጽኦ ዓወት ኣነ ኣይዓግበንን። እዚ ናይ ሎማዓልቲ ቲም ወርክ እዩ። ኢቭን ንባዕሉ ኣብ ውሽጢ ንገብሮ ነበርና ናይ ሃገራዊ ጸወታ ማለት እዩ። ነቶም ካብ ደገ ዝመጹ ከመይ ኢልና ንኦም ኣትሪፍና ንሕና ንዕወተሉ እዩ ህልኽ ነይሩ ኣብ ውሽጥና ኣብ መንጎና። ንኦም ምስ ኣትረፍና ኸዓ ናይ ብሓቂ እቶም ምሳይ ዝነበሩ በዓል ሙሴ ይኹኑ ዕቑባይ፣ ባዶ ሓሙሽተ ዘለዎ ጎያይ ቀሊል ጎያይ ኣይኮነን። ዓብዪ ንሕንሕ ነይራ ኣብ መንጎና። ነዚ ዓወት እዚ ኸዓ ኣነ ብቴክኒክ ኮይኑ ይስምዓኒ እምበር ቀለልቲ ተወዳደርቲ ይኾኑ እቶም ምሳይ ነበሩ። ኣነ ምድላዋተይ ቁሩብ ሕጽር ኢሉ እዩ ነይሩ። ግን በቃ በቲ ናይ ሞራላዊ በቲ ናይ ኤርትራዊ መንፈስ ንምንካስ ኣሰልጣኒ ከኣ ደፊኡ እዩ ማለት እዩ። ቶፕ ስሪ ክትወጽእ ኢኻ። ኣትሊስት ዋላ ተሓመቅ ወይ ክትዕወተለይ ወይ ከኣ ቶፕ ስሪ ክትወጽእ ኢኻ ኢሉ እዩ ደፊኡ እቲ ኣሰልጣኒ። ክገርመኩም ነዊሕ ኣይከድኩን። ማለት ትራይነይ ሓጺሩ ነይሩ፣ 30 ኪሎ ሜተር ዝነውሐ ዝኸድኩዎ ማለት እዩ። ኣብ መንጎ እዛ ሰሙን እዚኣ ከኣ ሓንቲ 35 ከይደ ማለት እዩ። እቲ ንምንካስ እዩ ኣነ ኮይኑ ዝስምዓኒ። መዓልተይ ከኣ ኮይና ሰንበት ናይ ብሓቂ። መጀመርያ ፔስ ጽቡቕ ነይሩ። ምሉእ ኣብ 21 እዮም እቶም ፔስ ኣቋሪጾም ተዘይተጋግየ መስለኒ። ካብኡ ግን ነንሕድሕድና ምጽማት ኮይኑ። ምኽንያቱም እቲ ውድድር በይንኻ ኬድካ ትቀልሶ ከቢድ እዩ። ቁሩብ ንፋስ ነይሩ፣ ሂሚዲቲ ነይርዎ፣ ጸሓይ ገለ ኣርኪቡና እዩ። ኖ በዲኻ ክትከይድ በይንኻ ክብድ ይብል እዩ። ዛትስ ዋይ ከኣ ምሻሎ እቲ ሰዓት ክህረም ዘይተኻእለ ምኽንያት ብኸምኡ እዩ። ዋላ ኣነ እውን ንባዕለይ ዓቕሚ ዋላ ይሃልወኒ በይነይ ከይደ ነዚ ውድድር ክብድሆ ቁሩብ ይፍትነካ እቲ ዌዘር ማለት እዩ። ዓወት ናይ ኤርትራውያን እኮ ካብ ዘርእሰናይ፣ ካብ በዓል ግርማይ፣ ካብ በዓል ሳሙኤል ደም ብዙሓት ብዙሓት ኣለዉ። ካብኦም እዩ ተበጊሱ። በዓል ዘርእሰናይ ቀለልቲ ኣይኮኑን። እንታይ ዓይነት ዓወታት ኣምጺኦም እዮም ነቲ ናይ ኤርትራዊ መንፈስ ናይቲ ስፖርት ከኣ ንሶም ኣበራቢሮሞ። ብልክዕ ከኣ ናቶም ኣሰር ከኣ እንዳሰዓቡ ከለዉ ምሉኦም ማለት እዩ። ኢቭን ስቲል ክሳብ ሕጂ ዝመጹ ዘለዉ ውልዶ ከኣ ብጣዕሚ ሓያላት እዮም። ኢቭን ሕጂ ኣብ ኦሎምፒክ ኣብ ዝካየድ ናይ ፓሪስ መምረጢ እውን በቃ ምሻሎ ሃገራዊ ፌደሬሽን ክመርጾም ሲ በቃ ብሓያል እንታይ ዝበሃል እዩ። ምኽንያቱም እቶም ብቕዓቶም ምሉኦም ተመሳሳሊ ሓያላት ምዃኖም፣ ጽቡቕ እንዳሰጎምና ንኸይድ ኣለና። እንታይ ኣነ ገለ ክሳይ ክንርኢ ኢና ይብል ኣነ ኣብ ቀጻሊ ማለት እዩ። ባንዴራና ናይ ብሓቂ ረዛን እያ። እዚ ንባዕሉ ሕጂ ተኸዲነ ዘለኹ ርዝነት ፍሉይ ዝስምዓኒ ዘሎ። ኣብ መንጎ እንዳጎየና ከማንሲ የንበርብሩዋ ነይሮም እዮም። እቲ ርዝነት ይረኣየካ እዩ። ማለት እቲ ዝቐነናዮ ናይ በዓል ናጽነት ይኹን ገለን ከመይ ዓይነት መንፈስ ናይ ኤርትራውነት ተራእዩ እዩ። በዚ ኣጋጣሚ ከዓ ኣነስ ማራ ረዚንኒ እዩ እቲ ሃገራውነት ማለት እዩ። ንመጻኢ ከዓ እቲ እንገብሮ ምድላዋት ኦሎምፒክ ኣነ ሓቂ ዘረባ ክሳተፍ ሙሉእ ተስፋ እዩ ነይርኒ። ብኣጋጣሚ ግን ብዘጋጠመ ናይ ንእሽተይ ድሕሪ ዶሃ ዝተኻየደ ውድድራት ብድሕሪኡ ቁሩብ ጨዋታታት ምጭብባጥ ስለ ዘጋጠመኒ ነቲ ዘድሊ ሚኒማ ከማልኦ ኣይከኣልኩን። ዳትስ ዋይ ግን ደሓን ፊውቸር ሕጂ ኔክስት ይር ወርልድ ቻምፒዮን ኣሎ። ንኡ ዘማልእ ሚኒማ ኣምፂአ ሃገረይ ወኪለ ንክሳተፍ ከዓ በዓል ሙሉእ ተስፋ እየ ማለት እዩ። ብዘይካዚ እውን ዕውትቲ ናይ 10 ኪሎ ሜተር ውድድር ኦሎምፒካዊት ኣትሌት ናዝሬት ወልዱ ንዓወታ ብኸምዚ ዝስዕብ ትገልጽ። ውድድር ሓፈሻዊ ጽቡቕ ውድድር እዩ ነይሩ። ኣነ ናይ ባዕለይ ኣብ ደገ እየ ነይረ። ካብ ዝኣቱ ዳርጋ ሓሙሽተ መዓልቲ፣ ኣብ ሓሙሻይ መዓልቲ እየ ተወዳዲረ። ኣነ ዝሓሰብኩዎ ትሕቲ ናሽናል ሪከርድ ምስባር እዩ ነይሩ። 31 ክጉየ ይሓስብ ነይረ ማለት እዩ። እንተኾነ ግን ቁሩብ ኣልቲቱድ ስለ ዝኸበደኒ ማለት እዩ፣ 32 ጉየ ግን ሕማቕ ኣይኮነን። ብጣዕሚ ጽቡቕ ሰዓት ጉየ ማለት እዩ። ተወዳደርትና ብጣዕሚ ንፉዓት ኣትሌታት እዮም ኩሉ ግዜ ማለት እዩ። ውድድር ምስ ካባኻ ዝነፍዑ ከማኻ ሓያላት ኣትሌታት ክትረክብ ከለኻ ንባዕሉ ተሓላሊካ ጽቡቕ ሰዓት ትጉየሉ እዩ ዝፍጠር ማለት እዩ። ሕማቓት ኣትሌታት ኣይኮኑን። ኣነን ጆልሽን ከዓ ኩሉ ግዜ ኣብ ውድድራት ዝበዝሕ ውድድር ብሓንሳብና ንወዳደር። ንሳ ንባዕላ ቀላል ኣትሌት ኣይኮነትን ማለት እዩ። ኩለን ንፉዓት ኣትሌታት እየን። ብጣዕሚ ዘድንቓ ከዓ እዚኣ ንእሽቶ ቆልዓ ጓል 16 ዓመት ምሳና ኮይና ሳልሰይቲ ክትወፅእ ከላ ብጣዕሚ ተሓጒሰ ማለት እዩ። ንሕና ሕጂ ንዓቢ ኣለና፣ ውሽጦም ተካዕቲ ክነምፅእ ከለና ብጣዕሚ እየ ተሓጒሰ ማለት እዩ። 30 ኪሎ ሜትር ቅድሚ ሕጂ እየ ዝወዳደር ነይረ። ድሕሪ ናሽናል ሪከርድ ምስ ጉየኹ ኣይጉየኹን ማለት እዩ። ማራቶን ጉያይ ስለ ዝኾንኩ ን10 ኪሎ ሜትር ከም ክስታይ ኢኻ ትርእዮ ማለት እዩ። ወላ ሓንቲ ድኻም ክስምዓኒ ኣይክእልን። ንምንታይ? 42 ስለ ዝወዳደር ዘለኹ ናታ ፍርቂ ከማን ኣይበፅሕን ማለት እዩ። ሕጂ ብዙሕ ድኻም ኣይተሰምዓንን ማለት እዩ። ልዕሊ ኩሉ ስራሕ እዩ። ብስራሕ ዘምፃእክዎ ኮንዲሽን ስለ ዝኾነ ብጣዕሚ ተሓጒሰ። ናተይ ፐርሰናል ቤስት ማለተስ ኣብ ደገ 33 እዩ። ሕጂ 32 ጉየ። ምኽንያቱ ሓቂ ነገራት ተሓይሽ ኣብ ኒ 10 ኪሎ ሜትር ኢለ ዝተዳለኹላ ነገር የብለን። ኣብ ናይ ማራቶን ኢለ ንኦሎምፒክ እየ ዝዳለው ነይረ ማለት እዩ። ድሕሪ ኢንጁሪ እየ ናብ ውድድራት ተመሊሰ ናብዚ እዚ ዓመት ብምሉእታ ማለት እዩ ኣብ ውሽጢ ኤርትራ ኣይተወዳደርኩን። ምስ መጻእኩ 10 ኪሎ ሜተር ኣላ ምስ በሉኒ ዘይፈትን፣ ናተይ ፔስ ገይረ ዘይፈትን፣ ትሕቲ 31 ምጉያይ ዝከኣል ክገብር እየ ኢለ ስለ ዘበልኩዎ ብጣዕሚ እየ ተሓጒሰ። ምኽንያቱ ካብ ማራቶን መጺአ 10 ኪሎ ሜተር ከምዚ ኢለ ክወዳደር ከለኹ ንዓይ ዝስምዓኒ ሓጎስ መግለጺ የብሉን። ልዕሊ ኩሉ ከኣ ነቶም ናተይ ፔስ፣ ናተይ ኣሰልጣኒ፣ ኩሎም ምሳይ ዝሰርሑ መሳርሕተይ ማለት እዩ። ኣብ ደገ ብፍላይ መሓዘይ ማለት እዩ፣ ጎተቶም ገብረስላሴ ማለት እዩ፣ ብጣዕሚ ስለ ዝሓግዛትኒ ንዓኻ ብጣዕሚ ደመስግና ደሊ። ኣሰልጠንቲ ኣብኡ ኮይኖም ደስልጥኑኒ ዝነበሩ ማለት እዩ። ዳርጋ ድሕሪ 5 ወርሒ እየ ንኤርትራ መጽየ፣ ናይ ኦሎምፒክ ክዳለው ኢለ ማለት እዩ። ብጣዕሚ ኣብ ውሽጢ ኤርትራ 32 ክትጉየ ከለኻ ኣብ ደገ ከመይ ከም ትጉየሲ ርዱእ ነገር እዩ። ትሕቲኡ ከም ትጉየሲ ይርእየካ እዩ ማለት እዩ። ኣብ ሃይ ኣልቲቱድ ከምዚ ክትጉየ ከለኻ ብጣዕሚ እየ ተሓጒሰ። ኣነ ሓቂ ምዝራብ ሓይሻ ኣብ ኩሉ ግዜ ማለት እዩ፣ ኣብ ዕቤት ደቂ ኣንስትዮ እየ ዝዛረብ ማለት እዩ። ኣብ ኩሉ ናተይ ኢንተርቪው ከምዚ ክርኢ ከለኹ ንዓይ ብጣዕሚ ሓጎስ ዝስምዓኒ። ኩሉ ግዜ ነቕፌታ ክመጽእ ከሎ ብዛዕባ ደቂ ኣንስትዮ የለውን፣ ደቂ ኣንስትዮ ቁጽሪ ጎዲሉና እዮም ዝብሉ ማለት እዩ። ማራቶን ንባዕሉ ሕጂ ካብ ኣወዳት ስለ ዝጎደልና ጥራይ ኢና ማራቶን ተገዲፉ ናይ 10 ኪሎ ሜተር ተወዳዲርና ማለት እዩ። ለቢ ዘበን 15 ተወዳዲርና። ኣይ ሆፕ ንዝመጽእ ዘሎ ዓመት ከኣ 20 ኣትሌታት ኮይና ማራቶን ክንጉየ ኢና ማለት እዩ። እንጂ ኣብቲ ኣሰልጠንቲ ድዮም ከም ትካላት ድዮም ኣብቲ ንደቂ ኣንስትዮ መፍሪ ይሰርሑ ስለ ዘለዉ ዝበለጸ ስራሕ ሰሪሖም ከኣ ዝበለጸ ደቂ ኣንስትዮ ከምጹ እሞ ጽቡቕ ስራሕ ክንርኢ ከኣ ንጽበዮም ማለት እዩ። እዚ ኣምጽእያ ዘለኹ ሰዓት ንባዕሉ ንዓይ ሕጂ ኣብ ናተይ ሓንጎለይ ማለት እዩ፣ ኩሉ ግዜ ብዙሕ ውድድር ዝበሃል የለን ማለት እዩ። ውድድር ክትዕወት ከለኻ ኣብ ሓንጎልካ ዝመጽእ መንፈስ ብዙሕ ነገር ኣለዎ ማለት እዩ። ንዓይ ከኣ ንኦሎምፒክ ክሰርሕ ከለኹ ናይ ብሓቂ ኣብ ውሽጠይ ዝስምዓኒ ነገራት ኣቢለ እየ ጽቡቕ ስራሕ ንክሰርሕ ክሕግዘኒ እዩ ማለት እዩ። ኣይ ሆፕ ልዕሊ ኩሉ ኢንጁሪ እንድዩ ንዓይ ዘሸግረኒ። ሕጂ ኣምላኽ መስገን ኩሉ ተሓኪመ ኣብ ደገ መጽየ ስጋብ ኦፕሬሽን ኢሎምኒ ነይሮም፣ ጨረርታ ማለት እዩ። ዳርጋ ንዑ እቲ ጨረርታ ከምዚ ሾክ ወይ ዝበሃል ኣሎ፣ ብዓ ገይሮም ሰይሮምለይ ኣለዉ እቲ ዓጽሚ ዝወጸ። ሕጂ ናብ ንቡር ጥዕና እየ ተመሊሰ፣ ናብ ንቡር ኮንዲሽን እየ ተመሊሰ። ጽቡቕ ስራሕ ንክሰርሕ ከኣ ኣምላኽ ይሕግዘኒ። ጽቡቕ ስራሕ ክሰርሕ ከኣ ብሓይሊ ኣምላኽ ክጽበዮ ማለት እዩ። ሓፈሻዊ ፔስ ክንብል ከለና ፔስ ኩሉ ግዜ ንዓኻ ኣቐልጠፊቲ እዩ ማለት እዩ፣ ንኣብኡ ዝቐርቡ ማለት እዩ። ኣነ ኸኣ ሓቲተዮ ማለት እዩ። ንሕና ባጀት ክነገብር ኣይንኽእልና ምስ በሉኒ፣ ደሓን ጸገም የለን፣ ወዲ ክለበ እዩ። ኣነ ናተይ ንዑ ዝሓሰብኩ ኣነ ባዕለይ ስለ ዝገብር ደሓን ጸገም የለን። ኣነ ግን ነቲ ዕላማ ናተይ ሰዓት ጽቡቕ ምጉየ እዩ። ሰዓት ክንድዚ ኢለ ምስ ኣሰልጣነይ ኮይነ ተመኻኺርና፣ ብክንደይ ክኸይድ ትደሊ ኢሎምኒ ማለት እዩ። ብ3:15 ስጋብ 3:12 እዩ ክወስደኒ ኢሎም ማለት እዩ። ኣቐልጠፍቲ ክህሉ ከለዉ ግድን ሰዓት ቅልጡፍ ሰዓት ኢኻ ትጉዮ ማለት እዩ። ኣቐልጠፍቲ ክንብል ከለና ከኣ ንመቐልጠፊ ሰዓትካ ንጽቡቕ ክተመሓይሽ፣ ንጽቡቕ ሰዓት ንክትጉየ ኢልካ ከኣ ንዖም ትወስድ ማለት እዩ። ብጣዕሚ ሓጊዝኒ ከኣ ጽቡቕ ሰዓት ጉየ። ብጣዕሚ ንፉዕ ኣትሌት እዩ፣ ንእሽቶ እዩ፣ ብሕጂ ዝዓቢ ዘሎ እዩ ማለት እዮም። እቶም ሓፈሻዊ ኣብ ክለበ ዘለዉ ንፉዓት ኣትሌታት ንዓይ ብጣዕሚ እዮም ዝሕግዙኒ ማለት እዮም። ካብ ዓባይ ኣትሌት ብጣዕሚ እዮም ዘኽብሩኒ። ኣምላኽ ንዖም ዕድመን ጥዕናን ይሃቦም፣ ኣብ ስርሖም ከኣ ዓወትን ኣሳልጦን ከኣ ይምነየሎም። ናይ ኣስመራ ማራቶን ኣዳለውቲ ብጣዕሚ እየ ዘመስግኖም። ኩሉ ግዜ ከምዚ ዓይነት ውድድር ኣብ ውሽጢ ሃገርካ ክትርኢ ከለኻ ብጣዕሚ ሞራል ዝስምዓካ፣ ቀጻልነት ክህሉ ኣለዎ። ኣብቲ ደቂ ኣንስትዮ ቁጽርታት ጎዲልና ዘለና ከኣ ከምዚ ናይ ኣወዳት በዚሕና ንዓና ከኣ ብፍሉይ ከኣ ማራቶን ከኣ ከምዚ ናይ ደቂ ኣንስትዮ ውድድር ከኣ ክዳለውና ማለት እዩ። ኩሉ ግዜ ከምዚ ኣብ ውሽጢ ሃገርካ ክትወዳደር ከለኻ ንዓኻ ብጣዕሚ እዩ ዓወትን ሞራልን ዝስምዓካ ማለት እዮም። ኣዳለውቲ ብምሎም ደመስግኖም። ንሕና ከኣ ንፓሪስ ኦሎምፒክ ኢና ንዳለው ዘለና። ክልተ ኣዋልድ ኢና ዘለና ኣብ ማራቶን ማለት እዩ። ሓንቲ ከኣ ኣብ 10,000 ራሄል ኣላ ማለት እዩ። ጽቡቕ ስራሕ ሰሪሕና ከኣ ጽቡቕ ሪዛልት ክነምጽእ ነቲ ሃገራዊት ጋንታ ንኤርትራ ከኣ ጽቡቕ ዕድል ይምነየሉ ማለት እዩ። ሓፈሻዊ ኣዳለውቲ ኩሎም ከመስግኖም እየ ዝደሊ እዚ ማራቶን ኣስመራ። ኣብ ናይ ፓራ ኦሎምፒክ ናይ ዊልቸር ውድድር ኣብ ናይ መሓውር ስንክልና ካብ ዘለዎም ዝተዓወተ ኦሎምፒካዊ ኣትሌት ስብሃቱ ከሰተ ድሕሪ ናይ ዓወቱ ጽምብል ኣብ ዝሃቦ መግለጺ፣ ውድድር ብጣዕሚ ጽቡቕ ነይሩ። የሕዋተይ፣ የዕሩኽተይ፣ ኣባላት ማሕበር ስንኩላን ካብ ውሽጢ መዓስከር ከይተረፈ ወጻኢ ካብ ኣብዚ ከባቢ ናይ ኣስመራ ዘለዉ ኣትሌታት መጺኦም ተሳተፍቲ ክኾኑ፣ እዚ ኩሉ ዝተጓዓዝክዎ ንዑ ኣብነት ክስዕብዎ ብምባል ከምኦም ተወዳደርቲ መጺኦም ብምርኣይ ከዓ ብጣዕሚ ሕጉስ ደስ ይብለኒ። ብጣዕሚ ጽቡቕ ነይሩ። ሚስጥር ዓወት ዕላማ እዩ። ብራእይ ኢኻ ትጓዓዝ። ከምዚ ሓደ ተማሃራይ ብሰርቲፊኬት ብዲፕሎማ ብዲግሪ ዝምረቕ፣ ንሓደ ኣትሌት ከኣኒ ስሙን ስም ሃገሮን ከጸውዕ፣ ከም ኩሉ ኣትሌት ከኣኒ ኣብ ወርልድ ሻምፒዮንን ኣብ ኦሎምፒክን ንኽበጽሕ እቲ ዕላማ እዩ። ምክንያቱ ስመይን ስም ሃገርካን ከም ዝብልካ 20 ዓመት ገይረ ኣለኹ ኣብዚ ሕጂ እዋን። ኣነ ዕድመ ኣትሌት ዘርእሰናይ ታደሰ እዩ ዘለኒ። 2003 ክጅምር ከለኹ፣ ሕጂ ግዲ 4 ኪሎ ሜትር፣ ኣብ ሽዑ ግዜ 21 ኪሎ ሜትር ኢና ኣካይድና። ስለዚ እቲ ምስጢር ዓወት ኣብ ዝለዓለ ደረጃ ንሃገረይ፣ ስመይን ስም ሃገረይን፣ ብዓቢኡ ኸኣ ናይ መጀመርያ ኤርትራ ከኣኒ ኣብ ፓራኦሎምፒክ ባንዴራ ከተንበልብል፣ እዚ ዕላማ ኣጓዒዙኒ። ምክንያቱ ኣነ ኣብ 98 ዝተሰውኡ ኣባላተይ፣ እቶም መጀመርያ ሸሞንተ ዝተሰውኡ ኣባላት ናተይ ጋንታ እዮም። ኣብቲ ሽዑ ግዜ ብምክልኻል ደረጃ ዝግበር ዝነበረ ውድድር ኣብ ግላስ ይካየድ ነይሩ። ቀዳማይ ወፂአ። ንዝለዓለ ደረጃ ሰለስተ ግዜ ደብዳቤ መፂኒ ክወዳደር ክሰሓብ ኣይደለኹ። ምክንያቱ ኣብቲ ሽዑ ግዜ ዝሓሳድ ወያነ ዕላማ ዘይብላ ወራር ክመፅእ ኢልካ ትሓስበን ኢኻ። ብዝተፈላለየ በቲ ሽዑ ግዜ ትምህርቲ ንግደስ ስለ ዝነበርና ኣብ ዝለዓለ ደረጃ ብትምህርትናን ብካልእን ደኣ እምበሪ ካልእ መንገዲ ሓሳባት ኣይነበረን። ምክንያቱ ካብቲ ሓምሻይ ዙርያ ኣገልግሎት መተዓልምተይን ደቂ ኣሃደይን ዝነበሩ ኣገልጊልና ሰላም ክመፅእ እቲ ዕላማ ነይሩ። ኣብ ሽዑ ግዜ ግን ኣባላተይ እቶም ሽዑ ዝተሰውኡ ሰለስተ ግዜ ደብዳቤ መፂኒ ንእንዳኮር ማለት እዩ። ኣነ ካብቲ ኣሃደይ ክፍለ ምስ ኣበኾም ንዓ ጊደፍ ኣይኮነን ካብ ግላስ ኣይኮነን ካብ ኣስመራ ኣብ ዓለም ባንዴራ ከተንበልብል ኢኻ ኢሎም ሰለስተ ግዜ ኣኼባ ገይሮምለይ። ኣነ ግን ካብቶም ኣሃደይ ከይፍለ ምባል ግን ኣብየዮም። እንታይ ኢሎም ንሽዑ ክዝክረና ኢኻ ኢሎምኒ። 20 ዓመት ከም ሓንቲ መዓልቲ ኸኣ ንዕኦም ፓራኦሎምፒክ ከኣ ባንዴርኦም እታ ዝሓልሙለይ ዝነበሩ ብሕልናኻ ኣብኣ ክበጽሕ ኣለኒ ብምባል ከኣ እዚ ኩሉ ዝጓዓዝ ዘለኹ ሚስተር ዓወት ናይቶም መጀመርያ ስውኣት ናቶም ዕላማ እዩ እሞ ንዕኦም ርእየ እየ ዝጓዓዝ ዘለኹ። በዚሕና ክንርኢ እዚ እቲ ዝዓበየ ሕልመይ ነይሩ። ሃገራዊ ፓራኦሎምፒክ እውን ነዚ ደረጃ ምብቅዑ ምናልባት ብዙሕ ዝተርፎ ኣሎ፣ ብጋህዲ ብዙሕ ዝተርፎ ኣሎ፣ ግን ከም መበገሲ ግን ገይሮሞ ኣለዉ። ኣብ ክልተ ደረጃ ተኸፊልና ዘለና መጀመርያ ስለ ዝኾነ ጸገም ዝበሃል የብሉን። ኣነ ግን ከም ስውኣቱ እንታይ ምበልኩ እቲ ክላሲፊኬሽን ገይሮሞ ዘለዉ ምናልባት ኣነ ኮኒ ናይ ዓንዲ ሕቖ ማህረምቲ እዩ ዘለኒ። ግን ኣብ ስፖርት ስለ ዘለኹ ኣነ ኣብቲ ኣብ ዝሓለፈ እውን ኣብ ፒስቲ ከይድና ነርና። ካብ ሕቖኻ ንላዕሊ ትንቀሳቐስ ኮንካ ስንክልና ኣብ ኣርባዕተ ደረጃ ይምቀል። T51፣ T52፣ T53፣ T54 ይበሃል። ኣነ ምስ ካልኣይን ቴድሮስ ኣረጋይ ዝበሃልና ከይድና ነርና። ወላ ንሱ እውን ከምዚ ከማይ ፓራላይዝ እዩ። ኣብ ምንታይ ተመዲብና መስለካ? ኣብቲ T54 ዝበሃል ኣብቲ ዝለዓለ ኢና ተመዲብና። ስለዚ ከምዚ ኢሎም ምፍላዮም ንዖም ሞራል ክኾኖም ይኽእል እዩ። ቀዳማይ፣ ካልኣይ፣ ሳልሳይ፣ ቀዳማይ፣ ካልኣይ፣ ሳልሳይ ብምውጻእ ግን ንቐጻሊ ግን ክሓስብዎ ዘለዎ ግን ከፋት ውድድር ገይሮም እንታይ ማለት እየ? ደረጃ ውድድር ማለት 10 ኪሎ ሜትር እቶም ክወዳደሩ ዝኽእሉ ድሕሪኻ 5 ኪሎ ሜትር ድዮም 6 ኪሎ ሜትር ድዮም እንተዝገብሩሎም ምሓሸ። ምክንያቱ ከም ክልተ ኣቢሎሞም ኣነ ፓራላይዝ ከለኹ ምስቶም ናይ ቆራጻት እየ ተወዳዲረ። ስለምንታይ ኣነ ንዓይ ክስዕቡኒ እንዳጸዓርኩ ከለኹ ኣቶም ዝለዓለ መድቡኒ እየ ኢለዮም። እሞ ምስቶም ናይ ቆረጻት ክንገብረካ ኢሎምኒ ደስ ኢሉኒ ከዓ ተቢለ ማለት። ስለዚ እዞም ኣሕዋተይ ከምዚ ኢሎም ተወዳዲሮም ኣብ ደረጃ ምብጽሖም ሕጂ ከምዚ ኮይንና ኣለና። ሕጂ ከዓኒ ሞራሎም ልዕሊ ዝኾነ ነገር። ኣብ ናይ ዓንዲ ሕቖ ውድድር ዕዉት ዝኾነ ኢብራሂም መሓመድ እውን። ብጣዕሚ ሕጉሳት ኢና። ኣብዚ ባሕቲ መስከረም ብምግባርና ካብ ባሕቲ መስከረም ንሃወልቲ ሽዳ ከምዚ ክንወዳደር ከለና እዚ ኩሉ ምሉእ ህዝቢ ኤርትራ ህዝቢ ዓለም ይከታተለና ብምዃን ቀዳማይ ብምዃን በዚ ናይ ዓንዲ ሕቖ ማህረምቲ ብጣዕሚ ሓበን ይስምዓኒ፣ ሕጉስ እየ። ምሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘለኻ ትከታተለና ዘለኻ ሓጉሰካ በለና ንእብራሂም መሓመድ። እዚኦም ብጾተይ ከምዚ ብምግባር ዓንዲ ሕቖ ማህረምቲ ዋላ ዓይነት ማህረምቲ ዋላ ዝተፈላለየ ይኹን ኩለና ግን ኣነ ማህረምቲ ኣብቲ ዓንዲ ሕቖ እስኮጆ ኣብ ዓንዲ ሕቖይ ኣለኒ። ከምዚ ምስዚኦም ብጾተይ ብምውዳር ካባይ ዝገዱ ክህልዉ ይኽእሉ እዮም። ኣነ ከማን ካብኦም ሕሽ እንተበልኩ ሓደ ስንክልና በብዓይነቱ እዩ፣ ደረጃታት እዩ ስንክልና። ሕጂ ኣነ ዓንዲ ሕቖ ማህረምቲ እግሪ ስንክልና ኣሎ። ከምኡ ከምዚ ምስቲኦም ብጾተይ ብምግባር ውድድር ይሕበን እየ። ኣነ ሕጂ ካብ ክልቲኡ ቆራጻትን ፓራላይዝን ዝበሃሉ ቀዳማይ ብምዃነይ ምውጻእ ብጣዕሚ ሓበን ይስምዓኒ። ስፖርት ማለት ሓንጎል ምድላው፣ ስፖርት ማለት ሓንጎልካ ኣዳሊኻ ብወኒ ብውሽጢ ስምዒት ብጣዕሚ ድሌት ኣለኒ። ኣነ ነዚኣ መዓልቲ ኣብ ቅድሚ ህዝቢ ከምዚ ንክወዳደር ሓበን ይስምዓኒ። ከምዚ ብምግባር ኣብ ቅድሚ ሓፋሽ ሕጉስ እየ። ምስ ምሉእ ብጾተይ ንሕና ዝጎደለ ንክምልእ እቲ ፌደሬሽን ንክጥምተና ዊንቸር ሰለስተ እግራ 21 ኪሎ ሜትር ይንዋሕ ይሕጸር ግዜ ከም ማይ ከም ንሰትዮ 100 ካብ 100 ንተኣማመን ኢና። ቅድሚ ሕጂ ከቀደም ብእግርና ከለና ኣብቲ ኣህዱታት ዝነበረና ዝነበርኩሉ እዋናት ናይ 21 ኪሎ ሜትር ይወዳደር ነይረ ምስ በዓል ወዲ ወኪ፣ ቁሪ፣ ወዛ መሰሉ መዓት ኣትሌታት ኣለዎ። ምን እስጢፋኖስ ኣውስትራልያ ዘሎ ሕጂ ጎያይ ኣትሌት ዝነበረ ምስኦም ክንብገስ ከለና ኣብ በዓል ዝነበርናሉ ኣህዱታት ማለት ኣብ እንዳ 32 ጎያያይ ይፍትን ነይረ፣ ምስኦም ይጎዩ ነይረ። ሕጂ ከማን ምስ ሰንከና ዘይረሳዕናዮ እቲ ጉያ እስከ ንፈትን ተራእና እቲ ስምዒትና ኩሉ ወንና ስምዒት እቲ ኣብዚ ስፖርት ሓንጎልካ ብምትሃብ ሓንጎል ምሕዳስ ስፖርት ካብ ብዙሕ ነገር ምእላይ ኢና ንኣምነሉ። ሕጂ ጠመተ ኣብዚ ስንኩል ፌደሬሽን ጠመተ ገይሩ እትየን ሰለስተ እግረን መሓውር ዊንቸር ማራቶን ዝወዳደሩለን 21 ኪሎ ሜትር ዝወዳደረለን ፌደሬሽን ጠሚቱ ህዝቢ ኣብ ውሽጥን ኣብ ደገን ዘሉ ጠመተ ምስ ስንኩላን መዓስከር ደንደን ብዝዓበየ ኣብ ሙሉእ ዓለም ተወዳዲሩ ሽም ንክገድፍ ስንኩል ሽክራን። ውድድር ኣስመራ ማራቶን 2024 ብሻምፒዮንነት ናይ ዞባ ደቡብ ኣትሌት ዓወት ሃብተ እዩ ብ2:17.09 መዓልቦ ረኺቡ ዘሎ። ብደቂ ኣንስትዮ ድማ ኦሎምፒካዊት ኣትሌት ናዝሬት ወልዱ ብ32 ደቃይቕን 27 ካልኢታትን ዕውቲ ኮይና ኣላ። በዚ ኣጋጣሚ ብስም ተኸታተልትና ነዞም ሓበን ሃገሮም ዝኾኑ ዕዉታት ኣትሌታትና እንኳዕ ሓጎሰኩም ንብል።